ሰላም ዝኸበርኩም ተኸታተልቲ መደባትና፣ ከመይ ኣለኹም? መደባትና ከመይ ኣሎ? እሞ ላይክ፣ ኮመንት፣ ሳብስክራይብ ካብ ምግባር ኣይትቆጠቡ ኢኹም። ንሎሚ ሓቀኛ ዛንታ ኢና ናባኻትኩም ከነብል፣ ምክትታልኩም ኣቐዲምና ንሓትት። ፕሮሰሰይ ዘምጽኦ መዘዝ። ሓቀኛ ዛንታ መንእሰይ ሜሪ ተወልደ ብጸጋ ብርሃን ጎይትኦም። ኣቱም ሰባት፣ እንታይ ኢና ኮይንና? ብዝኾነ፣ ሜሪ ተወልደ እየ ዝበሃል። ካልእ ዝብለኩም የብለይን። ንሳ እዛ ስመይ ጥራይ ትኣኽለኩም። ኣብዚ ሕጂ እዋን ኣብ ሃገረ ግሪኽ ሳሞስ ኣብ ዝበሃል ካምፕ እየ ዘለኹ። እዚ ካምፕ ደሴት ኮይኑ፣ ጉዳይካ ከይወዳእካ ኣይትወጸሉን ኢኻ። በዚ ምኽንያት ክሳብ ሕጂ 3 ዓመት ገይረ ኣለኹ። ስለምንታይ እዚ ኩሉ ምዝራብ ኣድለየ ትብሉ ትህልዉ። ካባይ ገለ ክትመሃሩ ስለ ዝደለኹ እየ እምበር ካልእ ኣይኮነን። እስከ በሉ ሰዓቡኒ፣ ገለ ዝብሎ ኣለኒ። ከምቲ ኣቐዲመ ገሊጸዮ ዘለኹ፣ ስመይ ሜሪ ተወልደ ይበሃል። ኣብዚ ሕጂ እዋን ጓል 38 ዓመት መንእሰይ እየ። ልክዕ ንምዃን፣ ቅድሚ 3 ዓመት ጽቡቕ ናብራ እዩ ነይሩኒ። ካብ ኣስመራ ናብ ዱባይ፣ ካብ ዱባይ ናብ ኣስመራ እናተመላለስኩ ጽቡቕ ህይወት እየ ዝመርሕ ነይረ። ካብ ኣስመራ ሽሮ፣ በርበረ፣ እንጀራ ሒዘ ይኸይድ። ካብ ዱባይ ድማ ኣቑሑት ገዛ ሒዘ ብምምጻእ ካብን ናብን እናሸቀጥኩ ጽቡቕ ህይወት እየ ዝመርሕ ነይረ። ገዛይ ይሕግዝ፣ ነብሰይ ድማ ብዝግባእ ይመርሕ። ብዙሕ እኳ ኣይኾን እምበር፣ ገለ ዝረኽቦ ዝነበርኩ ውሑድ ትርፊ ገንዘብ ድማ ንመጻኢ ዝኾነኒ ገንዘብ የቐምጥ ነበርኩ። ብሓፈሻ፣ ህይወተይ ዝተጋነነ እኳ ይኹን እምበር፣ ደሓን ዝኾነ ህይወትሲ ይመርሕ ነይረ እየ። ኣሕጽር ኣቢለ ዝነግረኩም ዘለኹ ምኽንያት ኣለኒ፣ ወይ እውን ታሪኸይ ካብ ፈለማ ዘይነግረኩም ዘለኹ፣ ቅድሚኡ ዝጠቅም ዛንታ ኣይነበረንን። እቲ መሃሪ ዝበልክዎ ዛንታይ ዝጅምር ካብ ዓመተ 2017 እዩ። ኣብዚ እዋን ዕድመይ 35 ዓመት እዩ ነይሩ። እዚ ዕድመ ድማ ተመርዕየ ሓዳር ዝገብረሉን ቆልዑ ዝወልደሉን እምበር፣ ከልበትበት ዝብለሉ እዋን ከም ዘይኮነ ዝያዳ ይርድኣኒ። ኣነ ግዳ ኣእምሮ ግዲ ርሒቑ ዘይሓሰበ ኮይኑ ናብ ጸድፊ እየ ዘሊለ። ዘሊልካ መዕለቢኻ ኣብ ዘይፍለጦ። ብዝኾነ፣ ካብ ዱባይ ናብ ኣስመራ እናተመላለስኩ ንጥፈታት ንግዲ የካይድ ኣብ ዝነበርኩሉ እዋን፣ እዚ ኣብ 2016 ምዃኑ እዩ። ኣብዚ ዕድመይ ልክዕ ንምዃን ጓል 34 ዓመት እየ ነይረ። ምስ ሓደ ሰመረ ዝበሃል ሰብ ብምልላይ ፍቕራዊ ህይወት ክንመርሕ ጀሚርና። ሰመረ ኣብ ከባቢ ማእከል ከተማ ማለት ኣስመራ ናይ ኤሌክትሪክን መሳርሒ ሙዚቃን ትካል ስለ ዝነበሮ፣ ንዓይ ቀንዲ ዓሚለይ እዩ። ዘምጻኽዎ ኣቑሑ ድማ ናብኡ እናኸድኩ እየ ዝሸጦ ነይረ። ሌላና ድማ ካብዚ እዩ ዝብገስ። ሓደ ኢሉ ዝጀመረ ሌላና ካብ መዓልቲ ናብ መዓልቲ እናዓሞቐ ብምኻዱ፣ ኣብ ተሪር ፍቕሪ ክንወድቕ ብምጅማርና፣ ብወገን ሰመረ ናይ መርዓ ሕቶ ቀሪቡለይ። ዕድመ ጓል ኣንስተይቲ ከም ንፋስ ዝውንጨፍ ብምዃኑ፣ ንዕድመይ ኣብ ግምት ብምእታው፣ ንሕቶኡ ብዘይሰጋእ መጋእ እየ ተቐቢለዮ። ሓዳር ገይረ፣ ውላደይ ክስዕም ክቱር ባህጊ እዩ ነይሩኒ። እሞ ድማ ምስ ሰመረ። ሰመረ ኣብ ፈለማ ኣርባዓታት ዕድመ ዝርከብ ጻዕራም መንእሰይ እዩ። መኽበሪ ሰብን ስርሑን ድማ። ዝገርም ነገር፣ ካብ ዜሮ ተበጊሱ እዩ ናቱ ትካል ክውንን በቒዑ። ንመስተን ሽጋራን ዝኸውን ግዜ ዘይብሉ፣ ወትሩ ኣብ ስራሕን ጻዕርን ዝርከብ ጥራይ ዘይኮነ፣ ጠባዩ እውን ደስ ክብለካ መዓት እዩ። ብሓጺሩ፣ ኢንታ ዘይተውጻሉ ኣብነታዊ መንእሰይ እዩ። ምስዚ ዓይነት ሰብ ሓዳር ምግባር ድማ ንዓይ እቲ ዝበለጸ ጸጋ እዩ። ግን ኣይኮነን። ዕድለይን ዕድመይን ዝወስድ ሕማቕ ኣጋጣሚ ክትል ኢሉኒ። ሓደ ሰብ ብርእሱን ኣተሓሳስብኡ እንተዘይከይዱ፣ እቲ ዝዓበየ ጸገም እዩ። ኣነ ድማ በተሓሳስባይ ስለ ዘይከድኩ ኣብ ታኼላ ጸገም ተጸጊዐ ኣለኹ። ላንጋ ላንጋ ህይወት እመርሕ ኣለኹ። እቲ ግናይ ዛንታ ካብዚ እዩ ዝጅምር። ኩሉ ሰብ ክመሃረሉ ኣለዎ ኢለ ብምውሳኔ ድማ ክጽሕፎ ዝጅምር ዘለኹ። ምስ ሰመረ ዝተሰማማዕናዮ ናይ ሓዳር መደባት ንምትግባር ኣብ መስርሕ እንከለና፣ ሓንቲ ልክዕ ከምዚ ኸማይ ነጋዲት ካብ ኤርትራ ናብ ቱርኪ ትመላለስ፣ ደጋጊማ ሓደ ንመጻኢየይ ዘጸልምት ሓሳባት እናምጸት ደጋጊማ ትልምነኒ። ልክዕ ንምዃን ኣርሴማ እዩ ስማ። ኣርሴማ ብመንገዲ ቱርኪ ናብ ሃገራት ኤውሮጳ ብምእታው ብሉጽ ህይወት ክንመርሕ ኢና ብምባል ደጋጊማ ክትልምነኒ ትጅምር። ብዛዕባ እቲ ጉዕዞ ጥልቕ ዝበለ ኣፍልጦ ዘለዋ ኮይኑ እዩ ዝስምዓኒ ነይሩ። ደጋጊማ ናይ ኤውሮጳ ጽባቐ ምስ ነገረትኒ፣ ኣተሓሳስባይ ክቕየርን ናይ ኤውሮጳ ገነት ክረኣየንን ጀሚሩ። ምስ ሰመረ ዝነበረኒ ፍቕሪ ድማ ክሃስስ፣ ናይ ሓዳር መደባተይ ክበታተኽ ጀሚሩ። ብሉጽ ፍቕሪ ሰመረ ተረሲዑ፣ ምስ መሓዛይ ሕቱኽቱኽ ተጀመረ። ኣብ ህይወተይ ድማ እቲ ዝኸፍአን ዘሰንብድን ታሪኽ ካብዛ ግዜ ክጅምር ብዓይነይ ተዓዘብክዎ። ኣሰንባዲ ታሪኸይ ድማ ካብዚ እዩ ዝጅምር። እዚ ናተይ ናይ ሓፍትኹም ሜሪ ሓቀኛ ዛንታ ኮይኑ፣ ብውልቀይ ክገልጾ ዝተበገስኩሉ ምኽንያት ኣለኒ። ከማይ ደቂ ኣንስትዮ ካብ ሕልሚ ተበጊስካ ኣብ ዘየድሊ ከም እትወድቕ ካባይ ክመሃራ ኣለወን። ሰብ ንሰብ እዩ ዝምህሮ፣ ሰባት ድማ ካባይ ክመሃሩ ኣለዎም ብምባል እየ ዝጽሕፎ ዘለኹ። ብዝኾነ፣ ምስ ሰመረ ዝነበረኒ ሓዳር ናይ ምምስራት መደብ ሰሪዘ፣ ናብ ሃገራት ኤውሮጳ ንምኻድ ምስ መሓዛይ ክማኸር፣ ወጊሑ ክሳብ ዝዓርብ ጉጅብ ክንብል ጀመርና። ኣብ ኤውሮጳ ብምእታው ዘሕልፎ ሰናይን ዕዉትን መንገዲ ክረኣየኒ ጀመረ። ኩሉ እቲ ብኡ ምስ ኣተኹ ዘሕልፎ ሰናይ ነገር ኣብ ቅድመይ ብርሃን ብምዃን ብናይ ሓጎስ ተስፋ ክኽመስምስ ገበረኒ። ዕዉት መንገዲ ዘሕልፈሉን ቅድመይ ብርሃን ዝኾነሉን እንኮ መንገዲ ንሱ ጥራይ ምዃኑ በርሃለይ። ነቲ ካብ ልቢ ዘፍቅረንን ንሓዳር ዝምንየንን ዝነበረ ሰመረ፣ ምስ ብዙሕ ቁም ነገሩ ብሰላም ከንብረኒ እናኸኣለ፣ ከይነገርክዎ ምስ መሓዛይ ተማኺረ ናብ ሃገረ ቱርክ ነቐልኩ። ነታ መዳሕንተይ ዝተቐብረላ ከተማ ኣስመራ ክገድፋ እንከለኹ፣ ልክዕ ጓል 35 ዓመት ኮይነ ነበርኩ። እዚ ዝኣክል ዕድመ ሒዘ እየ ድማ ሃብትን ንብረትን፣ ከምኡውን ምሉእ ጥዕና ሒዘ ክነብረሉ ናብ ዝኽእል ቦታ ዝተንቀሳቐስኩ። ምስ ኣርሴማ መሓዛይ ናብ ሃገረ ቱርክ ምስ ኣተና፣ እቲ ጽባቐን ግርማን ኤውሮጳ ንከተማ ኢስታንቡል ምስ ረኣና እዩ ዝጅምር። ጽባቐ ናይታ ከተማ ምስ ረኣና፣ ብርግጽ ካብኡ ዝጽብቕ ከተማታት ኤውሮጳ ንኸይድ ከም ዘለና ስለ ዝበርሃልና፣ ነብስና ብሓጎስ ምልእ ክብል ተፈለጠና። ቀልጥፍ ኢልና ናብ ሃገረ ኤውሮጳ ንምእታው ድማ ምስ ዝተፈላለዩ ደላሎ ክንዘራረብ ጀመርና። ካብ ሃገረ ቱርኪ ናብ ሃገረ ግሪኽ ትሰግር። እዚ ድማ ብኽልተ መንገድታት እዩ። እቲ ቀዳማይ ብእግሪ ዝግበር ጉዕዞ ኮይኑ፣ ክንደይ መከራን ሽግርን ዘለዎ እዩ። እቲ ካልኣይ መንገዲ ድማ ብባሕሪ ዝግበር ጉዕዞ ኮይኑ፣ ካብቲ ናይ እግሪ ዝፈልዮ ነገር እንተሎ፣ ባሕሪ ተሳጊርካ ናብ ደሴታት ኣብ ዝርከባ ካምፕ ኢኻ ትኣቱ። እዚ ክልተ ምርጫ ምስ መጻና፣ ጥራይ ናብ ኤውሮጳ ንእቶ ዝብል ኒሕ ተቐኒትና፣ ካብ ብእግሪ ሃለኽለኽ ንብል፣ ብባሕሪ ቀረባ ብምዃኑ ብባሕሪ ክንከይድ ኢና ወሲንና። ድኻምን ፈተናን ስለ ዘይብሉ። ብዝኾነ፣ ካብ ቱርኪ ተበጊስና ብባሕሪ ናብ ግሪኽ ክንኣቱ ዳርጋ 2 ሰዓት እዩ ወሲዱልና። ኣዝዩ ፈታንን ከቢድን ጉዕዞ እዩ። ምኽንያቱ፣ ነታ ጽባሕ ዘይትትካእ ህይወትና ኣብ ሓደጋ ብምእታው ኢና ነቲ ጉዕዞ ተበጊስናዮ። መሬት ኤውሮጳ ከም ናይ መወዳእታ ምርጫና ንወስደሉ ምኽንያት ኣይርድኣንን እዩ። ብዙሕ ክንሰርሕን ክንዓይይን እናኸኣልና፣ መዓት መጻኢ እንከለና፣ ነዛ ደጊምና ዘይትትካእ ህይወትና ኣብ ፈተና ነእትዋ። ብዝኾነ፣ ብሰንኪ እታ ኣርሴማ ስማ መሓዛይ ዝተበገሰ ጉዕዞ ኤውሮጳ፣ ካብ ፈለማ ብዘይ ኣፍልጦ ስለ ዝተበገሰ፣ ካብ ቱርኪ ባሕሪ ቆሪጽና፣ ሳሞስ ኣብ እትበሃል ደሴት ናይ ግሪኽ ኣብ ካምፕ ኢና ኣቲና። ኣብዚ ምእታውና ኣመና ኢና ተሓጒስና። ምኽንያቱ መሬት ኤውሮጳ ምርጋጽና ናብቲ እንሓልሞ ገነት ዝኣተና ኮይኑ ተሰምዓና። ግን ኩሉ በንጻሩ እዩ። በንጻሩ ጥራይ እውን ኣይኮነን፣ እቲ ዝኸፍአ እምበር። በሉ፣ ኩሉ እቲ ፍጻሜ ብዘይ ሕበብእ ክገልጸልኩም እየ። ኣብዛ ሳሞስ ትበሃል ደሴት ክሳብ 4000 ዝበጽሑ ስደተኛታት እዮም ዘለዉ። ኣብቲ መዓስከር ምስ ኣተኻ ድማ ብቐጥታ ናይ ኣጻብዕቲ ኣሰር ማለት ዓሸራ እዮም ዝገብሩልካ። እዚ ማለት ድማ ድሒሩ ኣባላት ኤውሮጳዊ ሕብረት ብዝኸተማሉ ስምምዕ ኣብ ሓንቲ ካብ ሃገራት ኤውሮጳዊ ሕብረት ዓሸራ እንተጌርካ ናብ ካልእ ሃገር ኬድካ ኢድካ ክትህብ ኣይከኣልን እዩ። እዚ ከይፈለጥና ኢና ድማ ናብቲ መዓስከር ስደተኛታት ኣቲና። ናይ ትምህርትን ስራሕን ዕድል ኣብዚ ሃገር የለን። ኣብቲ ቦታ ዝጸንሓና ሓበሬታ ኣሰንባድን ሓቀኛን እዩ። ኩሉ ዘይጽወር ኮነና፣ ናብ ነብሎ ጠፍኣና፣ ከይትሃድም ድማ ደሴት እያ። ብዝኾነ ኣብዛ ደሴት ጉዳይና ሎሚ ክረኣዩ ጽባሕ ክንብል ምስ ብዝሒ ስደተኛታት ከባቢ 3 ዓመት ኮይኑሎም። ጓል 35 ዓመት ዝኣተኹ ኣብዚ ሕጂ እዋን ጓል 38 ኮይነ ኣለኹ። ዝመጽእ ዘሎ መስከረም ድማ ጓል 39 ዓመት ክኸውን እየ። እዚ ድማ ሰኣን ኣስፊሕካ ምሕሳብ እዩ። ብዝኾነ ኣብ መዓስከር ሳሞስ ኣሽሓት ስደተኛታት ብምህላዎም ጉዳይካ ኣይሰለጥን እዩ። ካልኣይ ድማ ብቋንቋና ዝትርጉም ሰራሕተኛ ስለ ዘየለ ጉዳይና ከይተረኣየ ዓመታት ኣቑጺሩ። እቲ ሓዳር ክገብረሉን ክወልደሉን ዝግባእ ዕድመይ ድማ ብላሽ ሓሊፉ። ዝሰርሓሉ ዝነበርኩ ግዜ ድማ ህልም ኢሉ ዓሪቡ። ኩሉ ተደሚሩ ክሳራ ወሊዱ። ነጊደን ሰሪሐን ዝኣትዎ ዝነበርኩ ሎሚ የለን። ምስ ሰበረ ዝነበረ ፍቕረይ ከሲረዮ። ዕድመይ ዓሪቡ። ክወልደሉ ዝግባእ ግዜ ተጸንቂቑ። ኩሉ ብኸሳራ ተዛዚሙ። ሕልመይን ባህገይን ተኾሊፉ። ብዘይ መጽናዕቲ ዝኣተኽዎ ብዘይ ፍረ ልክዕ ከም ጎብየ ተጎቲተ ክሳብ ሕጂ ኣብ መዓስከር ስደተኛታት ኣለኹ። እንተ ግዜ ግና ከም ማንቲለ ነጢሩ ምርቅፍ ኢሉ። ሕርቃነይ ብብኽያት ጥራይ ዝገልጾ ዘለኹ። በቃ ብኽያት ጥራይ። ሓፍትኹም ሜሪ እየ። ዛንታይ ባዕለይ ጽሒፈዮ ኣለኹ። ኩሉ ግዜ ኣስፊሕካ ምሕሳብ ውጽኢቱ ዓወት እዩ ብተባህለ ምኻድ ግና እዚ ናተይ እዩ ትርፉ። ኣርሴማ መሓዛይ እውን ልክዕ ከማይ ብሃውሪ ተበጊሳ ንዓይ ለኪማ፣ ንሳ እውን ተለኪማ እያ። ብዝኾነ ቅድሚ ምዝላልና ናበይ ከም እንዓልብ ክንሓስብን ክንምርምርን ይግባእ። ስቕ ኢልካ ንቕድሚት ጥራይ ክኸውን የብሉን። ልክዕ ከምዛ ናተይ ፕሮሰስኩም ኣባ ጎብየ፣ ግዜኹም ማንቴለ ኮይኑ ከይዕዘር። ካብ ሓፍትኹም ሜሪ ተወልደ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ንሕጂ ዘዳለናያ ኣብ ሓቀኛ ፍጻሜ ዝተመርኮሰት ሓጻር ዛንታ ኣብዚ ክንዛዝም ኢና። ንሜሪ ተወልደ ከምኡውን ንጸጋ ብርሃን ጎይትኦም ድማ ብሽም ተኸታተልቲ ናይዛ መደብ ከነመስግኖም ንፈቱ። እሞ ኣብ ዝቕጽል መደብና ብፍልይ ዝበለ ትሕዝቶ ኢና ክንራኸብ። ላይክ፣ ኮመንት፣ ሳብስክራይብ ኣይትረስዑ ኢኹም። እሞ ከምቲ ንፈትወኩም ፍተውና። ምእታውኩም ዘይተረፈኩም ድማ ወለ ኣብቲ ኮመንት ዌልካም ኢልኩም ጽሓፉልና። ንዓና ኣዝያ ዓባይ ሓገዝ እያ። በሉ ክሳብ እንራኸብ ኣብ ዘለናዮ ሰላም ዝሰፈኖ ቆነ።